ፀሓይ ብዙሕ ደይብሉ ቦታ ንነበርቲ ኮይና በዓል ካናዳ፣ በዓል ሜቢ ኖርዌይ፣ ስዌደን፣ ኣብቲ ዊንተር ታይም በዓል ኢንግላንድ፣ ብዙሕ ፀሓይ ደይብሉ ቦታ ንነበር እንተኮይና ኣብቲ ልዕሊ ፕሪኔታል ቫይታሚን፣ ቫይታሚን ዲ፣ ካልሽየም እውን ከድልየና ይኽእል እዩ። ሎማዓንቲ ብዛዕባኡ ክንዛረብ ኢና። ትምህርትና ንቐፅል። ቫይታሚን ዲ ኣብ ነብስና ነቲ ናይ ዓፅምና ስትሬንግት ዝበሃል፣ እቲ ሓይሊ ናይ ዓፅሚ ድህበና ቫይታሚን እዩ። ብኸመይ? ቫይታሚን ዲ፣ ካልሽየም ዝበዝሖ መግቢ ክንበልዕ ከለና ኣብቲ ነብስና ምእንታን ክንጥቀመሉ ብደይ ቫይታሚን ዲ ካልሽየም ክሰርሕ ኣይክእልን እዩ። ሕጂ እቲ ዓፅምና ምእንታን ተሪር ክኸውን፣ ናይ እቲ ጭዋዳታት ከምዚ ከይእሰር፣ ከምዚ ስትራባ ምሻ ኣሎ ድሕዘካ፣ ከምኡ ከይከውን፣ ሕማም ወዲ ሕማም ከይሕዘና፣ ናይ ስንና ሄልት፣ ኦፍኮርስ ኣብቲ ልዕሊ ብራሽ ንገብሮ፣ ኣብቲ ልዕሊ ፍሎስ ንገብሮ ድከላኸለልና ነገር እቲ ካልሽየም ን ቫይታሚን ዲን እዩ። ሕጂ ኣብ ዝኾነ ሰብ፣ ኣብ ኣንስቲ፣ ኣብ ሰብኡት፣ ወላ ጥንሲ ከይሓዝና ክንወስዶ ዘለና ነገር እዩ። ሕጂ ኣነ ኣብ ካናዳ እየ ድነብር። ቫይታሚን ዲ ኣብቲ ዊንተር ክኸውን ከሎ ጎዲልና ከም ዘሎ ይርዳእኒ ብነብሰይ ማለት እዩ። ሕጂ ኩላትና ከምኡ ንወስድ ኣለና። ቆልዑ እውን ምስ ተወልዱ ዲ ድሮፕ ድበሃል ኣሎ ኣብ ካናዳ፣ ኣብ ካልእ ዓዲ እንታይ እዩ ድበሃል? ኦፍኮርስ ከምኡ ይህልዎም እዩ። ከምዚ ጥብጥብ ድብል ዓይነት ቫይታሚን ዲ መዓልታዊ ኣትሊስት 400 to 800 ኢንተርናሽናል ዩኒት ክወስዱ ኢና ንደልዮም። ምክንያቱ እቲ ዓፅሞም ዲቨሎፕ ድገብር ደሎ እንዳዓበዩ ክኸዱ ከለዉ ምእንታን ፕሮፐርሊ ከምቲ ንደልዮ ገይሩ፣ ከምቲ ሕማም ከይበዝሐ ምእንታን ዲቨሎፕ ክገብሩ ኢና ቫይታሚን ዲ ውሰዳ ንብለክን። እንታይ ዓይነት ሲምፕቶም ክትሪኣ ትኽእላ ወይ ክትርእዩ ትኽእሉ ኣብ ነብስኹም እቲ ቫይታሚን ዲ ውሒዱ እንተለውን? ንቐፅል ትምህርትና። ቫይታሚን ዲፊሽንሲ ማለት እቲ ቫይታሚን ኣብ ነብስና ከምቲ ድድለ የለን ክንብሎ ከለና እንታይ ይስማዓና? ድኻም። ሕጂ ኣብ ዊንተር ተሓሲብኩሞ፣ ኣብ ሳመር ኦፍኮርስ ስራሕ ሰሪሕካ ደኺምካ ደቂስካ ትትስኦ ነገር ኣሎ ምሽ? እዚ ግን ወላ ደቂስካስ ደይከይድ ዓይነት ድኻም፣ ከም ሰዓት በቃ ናይ ውሽጢ ድኻም ከም ዘሎስ ድርዳእካ ዓይነት ድኻም ምሻ ኣሎ። ከምኡ ክገብረና ከሎ ቫይታሚን ዲ ትሒቱ ከይህሉ ፕሊዝ ቫይታሚን ዲ ሳፕሊመንት ውሰዱ። እቲ ናይ መላገቢ ናይ ዓፅሚ ጆይንት ድበሃል ኣብ ከምኡ ቃንዛ ክገብረና ከሎ፣ ናይ እግርኻ፣ ናይ ብርክኻ፣ ናይ ሕቆኻ ናይ ቫይታሚን ዲ ዲፊሽንሲ ክኸውን ስለ ዝኽእል ፕሊዝ ምስ ፋርማሲስት ተዛሪብኩም ወይ ምስ ዶክተርኩም ተዛሪብኩም ክትወስድዎ ትኽእሉ ነገር እዩ እዚ። ኣንኤክስፕሌይንብል ሚዛን ክንውስኽ ከለና፣ ምክንያቱ ኣብ ቃንዛ ገለ ስለ ዘለካ ከምቲ ድድለ ኣይትንቀሳቐስን ኢኻ። ሕጂ ብከምኡ ሚዛን ክንውስኽ ንኽእል ኢና። ዲፕሬሽን ን ሙድ ቼንጅ፣ ከምዚ ድሕዝን በቃ ከምዚ ሓዘን ዓይነት ደለኻ ምሻሉ ዲፕሬሽን፣ እቲ ሙድ ናትካ ይቀያየር፣ ሓንሳብ ትሓርቕ፣ ሓንሳብ ክትስሕቕ ፀኒሕካ ከምዚ ገለ ድኾንካ ኮይኑ ስማዓካ ብውሽጥኻ፣ ናይ ቫይታሚን ዲ ዲፊሽንሲ ክኸውን ስለ ዝኽእል። ኦፍኮርስ ካልእ ነገራት ክህሉ ይኽእል እንድዩ፣ ግን ኣብቲ ፀሓይ ደይብሉ ከምኡ ክገብረኩም ከሎ ፕሊዝ ቫይታሚን ዲ ውሒዱ ከይህሉ ፕሊዝ ነብስኹም ፈትሹ። እታ ናይ መወዳእታ ድበልክዋ ከዓ እቲ ጭዋዳታትና ከምዚ ስትራባ ድሕዘካ፣ ቃንዛ ገብረልካ፣ ዘይነበረስ ምፅእ ኢሉ ኣብቲ ፀሓይ ክውሕዶ ከሎ ድገብረና ከምኡ እንተሎ ቫይታሚን ዲ ውሒድኩም ከይህሉ ተመርመሩ። እዚ ስለምንታይ ኣብ ጥንሲ የስጋግኣና? ስለምንታይ ኣብ ጥንሲ ኣብቲ ልዕሊ ፕሪኔታል ቫይታሚን ቫይታሚን ዲ ውሰዳ ንብለክን? ብዛዕባኡ ንዛረብ። ኣብ ጥንሲ ከምቲ ድበልኩ ኣብታ ናይ መጀመርታ ቁርብ ቪድዮታት ዝሰራሕክዎን ካብ ኣደ እዩ ድውሰድ እቲ ነቲ ቆልዓ ደድልዮ ናይ ዲቨሎፕመንት ቫይታሚን ድዩ እቲ ሪሶርስስ ካብታ ኣደ እዩ ድውሰድ። ሕጂ ካብታ ሳልሳይ ወርሒ ስጋብ ተሓርሳ ደሎ እቲ ቫይታሚን ዲ ኣብ ነብስኽን ደሎ ቆልዓ ይወስዶ ኣሎ። ስለምንታይ? እቲ ዓፅሚ ክስራሕ ከሎ፣ ናይ ቆልዓ ክፍጠር ከሎ ቫይታሚን ዲ ብጣዕሚ እዩ ደድልዮ ኣብቲ ነብስና። ስለምንታይ? ነቲ ካልሲየም ካብ መግቢ ንበልዖ ዘለና ኣብዞርብ ምእንታን ንክኸውን፣ ኣብቲ ነብስና ምእንታን ክንጥቀመሉ ቫይታሚን ዲ ስለ ዘድልየና። እቲ ዓፅሚ ናይታ ሰበይቲ መንቴን ክኸውን ኣሎ። መንቴን ማለት ናብ ካልእ ሕማም ከይበፅሕ፣ ከይደክም የድልየና እቲ ቫይታሚን ዲ። ነቲ ቆልዓ ከዓ again if you think about it ካብ ነፍስና እዩ ዝፍጠር ዘሎ። ሕጂ ነቲ ነፍስና ክንህቦ ኣለና። ኣብቲ ናይቲ ፕሪኔታል ቫይታሚን ኣሎ እንድዩ፣ ኣለዎ ቫይታሚን ዲ፣ ግን ከምቲ ነፍስና ደድልዮ ኣይኮነን። ሕጂ ኤክስትራ ክንወስድ ኣለና። ኦፍ ኮርስ ካብ ሃገር ናብ ሃገር ስለ ድቀያየር ምስ ዶክተር ክንተዛሪብክን እንታይ እዩ እቲ ዶሴጅ፣ እንታይ ዓይነት ክወስድ ኣለኒ ኢልክን ተዛሪብክን፣ እሳ እውን especially ካብታ ሳልሳይ ወርሒ ንንየው ደሎ ኣብቲ ሰከንድ ትራይመስተር ናብ ሳልሳይ ትራይመስተር ድኸይድ ቫይታሚን ዲ ኣይተውሕዳ። ከምቲ ድበልክዎ ናይታ ሰበይቲ ዓፅሚ ሰፖርት ክገብር፣ ደሓር ምሻልክን ናይ ብርኪ ፀገም ከየሕመክን፣ ናይ ሕቆኽን፣ ካልኣይ ካብቲ ቆልዓ እንዳ ዓበየ እንዳ ዓበያ ኣብቲ ማህፀን ክኸይድ ከሎ እንታይ ይኸውን ኣሎ? ነቲ ሕቆና ይስሕቦ ኣሎ ማለት እዩ። ሕጂ እቲ ናይ ዓፅሚ ናይ ሕቆኽን ምእንታን ክተርር፣ እሳታ ቃል ጠፊኣ ንፀኒሓ ይዝሓዙለይ። እቲ ዓፅምና ምእንታን ክተርር ቫይታሚን ዲ ክንወስድ ኣለና። እቲ ናይቲ ቆልዓ ዓፅሚ ድፍጠር ደሎ እውን ትሩር እቲ ከምቲ ድድለ ክኸውን ከዓ ንሕግዝ ኣለና ማለት እዩ። ሶ ክልተ ነገር ንረክብ ኣለና ኣብ ነብስና። ቆልዑ ምስ ተወልዱ ከዓ ኣብቲ ፖስት ፓርደም ዝበሃል ምስ ሓረስክን ኣፖይንትመንት ትሕዞ ኣብኡ እውን ክዛረባኽን እየን። እዚ ክብል ከለኹ ግን especially ከም በዓል ካናዳ፣ በዓል ዩሮፕ ከምዚ ዊንተር ክኾን ከሎ፣ ፀሓይ ደየለ ክኾን ከሎ ኮሚና ቀንዲ ከማን ደድሊ። ግን ወላ ኣብ ሳመር ምስ ጥንሲ ሒዝክን ዘለኽን ኣንስቲ ፕሊዝ ወላ ኣብ ሳመር ውሰድኦ እዚ ቫይታሚን ዲ። ምስ ዶክተር ክን ተዛሪብክን ኣየናይ ክወስድ ኣለኒ፣ ከመይ ገይረ ክወስዶ ኣለኒ ኢልክን ተዛሪብክን ክትወስድኦ ትኽእላ ኢኽን። ናይ መወዳእታ እቲ ካልሲየም ድበልክዎ፣ ምክንያቱ እቲ ንዓፅሚ ደድልየና ነገር ካብቲ መግቢ ናይ ካልሲየም ኢና ንረኽቦ። እቲ ቫይታሚን ዲ ከዓ ካብቲ ኢንተስታይን ዝበሃል ኣብ ከብድና ምስ መፀ በሊዕና ምስ ሓቐቐ ናብ ደምና ኣብዞርብ ከም ዝኸውን ዝገብሮ እቲ ቫይታሚን ዲ እንድዩ። እቲ ካልሲየም ግን ካበይ ክንረኽቦ ንኽእል? እሱ እውን ክነግረክን። ካልሲየም ካብ በዓል ከምዚ ቺዝ፣ ዮገርት፣ በዓል ብሮኮሊ፣ ሓምልታት፣ ዓሳ። ዓሳ ክብል ከለኹ ግን safe in pregnancy ዓሳ ማለት እዩ። ሜርኩሪ ብዙሕ ደይብሉ ዓሳ። ምስ ዶክተር ክን ተዛሪብክን ሃንዳውት ክባኽን ይኽእል፣ ኣየናይ ዓሳ ክበልዕ ይኽእል ኢልክን ዓሳ ትፈትዋ ትኾንክን ካብኡ እውን ክትረኽቦ ትኽእላ ኢኽን። በዓል ቶፉ፣ ኣልመንድ፣ እዚ ጥረ ወዲ ጥረ ካብ ከምኡ ክትረኽቦ ስለ ትኽእላ ከምኡ እንዳበላዕኽን ፕሪኔታል ቫይታሚን እንዳወሰድክን ቫይታሚን ዲ ኣብ ልዕሊኡ እንዳወሰድክን ነቲ ነብስኽን ደድልዮ ትህቦ ኣለኽን ማለት እዩ። ከምዚ ጌርክን ንነብስኽን ንደቅኽን እቲ ድፍጠር ደሎ ቆልዓ ማለት እዩ እቲ ደድልዮ ነገራት ምእንታን ክረክብ። ደሓር ከዓ ንስኽን ኣብ ሽግር ከይትወድቃ፣ ብርክኽን ክሕመክን ናይ ሕቆኽን ደሓር ክትሓርሳ ከለኽን ከዓ ደድልየክን ነገር ስለ ዝኾነ ፕሊዝ ቫይታሚን ዲ ኣይተውሕዳ። ምስ ዶክተር ክን ተዛሪብክን ወይ ኣብ ዝኾነ ፋርማሲ ከይድክን ትወስዳ ትኽእላ ነገር እያ። ዝኾነ ሕቶ ተለኩም of course as usual ኣብቲ ኮመንት ፀሓፉለይ፣ መሰጅ ስደዱለይ። በቲ ደለኒ ግዜ ከዓ ይምልሰልኩም። ኦር ከምቲ ኩሉ ግዜ ድብሎ የሕዋትና ኣለዉ ብዙሕ ምሁራት ኣብቲ ኮመንት ድሕግዙኒ ደለዉ፣ ብጣዕሚ እየ ደመስግን። ብሩኽ መዓልቲ፣ ንፅባሕ የራኽበና ናይ ካልእ ቪድዮ። ባይ።